ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሩ ትምኒትና እዩ ሎሚ እውን ከም ወትሩ ኣገዳስነት ኣለዎም ክንፈልጦምን ከነስተውዕለሎምን ኣለና ዝበልናዮም ኣርስታት ሒዝናልኩም ቀሪብና ኣለና ኣብዚ ናይ ሎሚ ኣርስቲ ቅድሚያት ናይ መራሕቲ ናይ ሃገራት ዓለም ኣብ ኒውዮርክ ኣብ ኣሜሪካ ናይ ዩኤን መበል 79 ዋዕላ ዝቃናዕሉ ግዜ ስለ ዝኾነ ጎኑ ጎኑ ብዝግበር ብዙሕ ዲፕሎማስያዊ ስራሕ እዩ ዘሎ ሓደ ካብዚ ንነዊሕ እዋን ዝተዘርበሉ እንተሎ ድማ ናይ ዩክሬን መራሒ ናይ ዓወት ፕላን ወይ ከዓ ቪክቶሪ ፕላን ዝበሎ ምስ ፕሬዚደንት ናይ ኣሜሪካ ጆ ባይደን ከዘራረብ ምዃኑ እዩ ዝንገር ዘሎ ኣብዚ ፕላን እዚ እንታይ ዓይነት ውሳነ ክውሰን እዩ ብጣዕሚ ኣገዳሲ ክኸውን እንታይ እቲ ፕላን ኣይተነግረና ኣሎ እቲ ውሳነ ድማ እንታይ ክኸውን እዩ ኣገዳስነት ክህልዎ እዩ ራሽያ ግን ኣቐዲሞም ነጊሮም ኣለዉ እዚ ኣሜሪካ ንሕና ኪኖ ኣትላንቲክ ኢና ዘለና ደይነ ኤሮጳ ኢልኩም ትገብርዎ ዘለኹም ብፍጹም ከዋፅኣኩም ከም ዘይኮነ ክምሕረኩም ከም ዘይኮነ ኢሎም ኣለዉ ስትሬት ፎርወርድ እዩ ዘረባ እዚ ከማ ኢሎም ንኣሜሪካ መጠንቀቕታ ዝሃብዎ ክንርኢ ኢና መራሕቲ ናይ ኤሮጳ ዝኾንዎ ዘለዉ ድማ ክንርኢ ኢና ሶ መጀመርያ ግን በዚያ እስከንጀምር እንታይ እዩ እቲ መገሻ ንምንታይ ዕላማ እዩ ክንርኢ And staying in the United States, Ukrainian President Volodymyr Zelensky is set to present his plan for victory in Washington this week. The Ukrainian president is scheduled to meet President Joe Biden, members of Congress, and even presidential candidates Kamala Harris and Donald Trump. All the details of the peace plan I will discuss first of all with the President of the United States. Most of the decisions from the plan depend specifically on him. On other allies too, but there are certain points which depend on the good. I don't know على 10 ግዜ ደጊሙ ኣሎ እንታይ እዩ እቲ ፕላን ሒዝዎ ዘሎ ኣይዶነ ኒኩለር ዲሃበን ንኽብል ወላ እንታይ ተርዳእና ኣሎ ስለዚ ንፕሬዚደንት ቅድም ክነግሮ ይብላል 10 ግዜ ከምኡ ዝብል ዘሎ ኣብዚ ኸዶ እዚ ኻ እንታይ እቲ ሚድያ ነቲ ውግእ ይጥቀምሉ ስለ ዘለዉ ነቲ ፕሬዚደንት ጸቕጢ ንምፍጣር ዝግበር ዘሎ እዩ ሚድያ ቀጻሊ እዩ እዚ ቪክተር ፕላን ናይ ዓወት ፕላን እዮም ዝብሉ ዘለዉ ኣብ ዓውደ ኩናት ጥዋዕዋዕ ኢሉ ዘሎ ሰራዊት ሒዝካሲ ከመይ ጌርካ ዓወት ከተምፅእ ትኽእል ብብዝሒ ሰራዊት ይመውትን ይሃድምን ከም ዘሎ ሞራል ናይ ሰራዊት መሬት ዘቢጥሎ እናተባህለ ከሎ ከመይ ገይሩ ዓወት ከምፅእ ዝፍትን ዘሎ ዝሓስብ ዘሎ ኣነ ክርዳእኒ ይክእልኒ እዩ እቲ ከምኡ ዘግብሮ ዘሎ ንዑ ግን ካልእ ደረጃ ከም ዘለዎ ምክንያቱ ንበይኒ ይኮነን ከም ዝዛረብ ዘሎ ካልኦት መራሕቲ ኣብ ኤሮጳ ዘለዉ ስለ ደስክርዎ ዘለዎ እዩ ፅንሕ ኢለ ከስማዓኩም እየ ናይ ዴንማርክ ፕራይም ሚኒስተር ዝበለቶ ክሰምዑ ኢኹም Goodwill and support of the United States. I hope he supports this plan. Now, President Zelensky said the top priority remains securing more military aid and persuading the United States and its allies to allow Ukraine to use long-range missiles to strike. ሪበለኹም እዚ እቲ መዳፍዕ እዩ ኣብኡ ከይዱ ኣብቲ ናይ ኣፅዋር ካምፓኒታት ኣትዩ ኣብ ልዕሊኡ ይፍርም ኣሎ ናብ ራሽያ ዝኸይድ ማለት እዩ እቶም ካምፓኒታት ናይ ኣሜሪካ ድማ እንታይ ረኺቦም ደሲኖም ዓብ ስራሕ ዓብ ቢዝነስ እዩ ዝካየድ ዘሎ ስለዚ ኣብ ኣሜሪካ ናይ ስራሕ ቦታታት ንኸፍት ኣለና ማኒፋክቸሪንግ ናትና ነስፍሖ ኣለና ክብሉ ከለዉ ነዚ ኣፅዋር እዚ ብሰፊዑ ይሰርሑ ስለ ዘለዉ እዩ ኣብቲ ዝሕዝን ክፋል ናይ ኤሮጳ እዩ ወላ ሓንቲ ከይሰርሐቲ ገንዘብ ተተጋሒጡ ናብኡ ይጓሓፍ ስለ ዘሎ ኣሜሪካ is making a big business ኣብዚ ብዙሕ ረብሓ ኣለዋ ብዙሕ ፋብሪካታት ተስራሕ ኣላ ያ ኣሚን ከም ቁጠባ ክትሪኦ ከለካ ብሓዊ ፀወታ እንዲ ግን ሓዊ ከዓ መክሰብ ኣለዎ ውግእ ብጣዕሚ መክሰብ ዘለዎ ንኣሜሪካ ስለዚ ከምዚ ንሪኦ ዘለና ቀዳማይ ጉዕዞናቱ ሆስፒታላት ምርኣይን ገለና ኣይኮነን እንዳ ኣፅዋር ከይዱ ኣብኡ ክዘውር ቀኒ ማለት እዩ Deep into Russian territory. The entire plan is predicated upon quick decisions from our partners. The plan is predicated upon decisions which should take place from October to December and not delaying these processes. We really want to see this, and we would then consider that the plan has worked. እንታይ ዝብል ዘሎ እቲ ፕላን ንሱ ሓሲብዎ ዘሎ ብቕልጡፍ ክትግበር ዘለዎ እዩ ዝብል ዘሎ እንታይ እዩ እንታይ ማለት እዩ ሕፅር ዝበለት ፕላንሲ ሚሳይላት ሃበኒ ካብቲ ነቲ ዘለና ፍቅደለይ ኣብ ልዕሊኡ ዘሎ ድማ ወስኸለይ እዚኣ ክትከውን ትኽእል ኪኑ ክኸይድ ዝኽእል ሚሳይላት ክህልዎ ኣይክእልን እዩ ምክንያቱ ኣብቲ ዓውደ ኩናት ኣብቲ ኖርማል ኩናት ብጣዕሚ ይህሰ ከም ዘሎን ሰራዊት ናቱ ይሰዓር ከም ዘሎን ወላ ናይ ኣሜሪካ ናሽናል ሴኩሪቲ ኣድቫይዘር ጃክ ሰለቨን ባዕሉ ገሊፁ እዩ ስለዚ በዳይ መድረክ ከም ዘሎ ነዚ ዓውደ ኩናት እዚ ክቕይሩሉ ዝኽእሉ ወይ እውን ሚዛን ናይ ሓይሊ ክቕይሩሉ ዝኽእሉ ዝኾነ ይኹን መሳርሒ ከምዘየለ ኣሜሪካ ብተደጋጋሚ ነጊሮም እዮም ብተደጋጋሚ ነጊሮም እዮም ነዚ ብዝኾነ ይኹን መሳርሒ ንሕና ኣብናካ ነዚ ኩናት ክንቅይሮ ይንኽእል ኢና ኩናት ብኩሉ ዘሎ ቴክኖሎጂን ሰብን ብሓደ ኣቀናቢርካ ዝግበር እምበር ሓደ ሚሳይል ወይ እውን ሓደ ዓይነት መሳርሒ ስለ ዝመፀካ ነቲ ኩናት ክትቅይሮ ትኽእል ማለት ኣይኮን ምክንያቱ ኣተሓሳስባ ሕጂ እንታይ ዝብል ዘሎ ሓደ ካብቲ ዓብይ ጸቕጢ ገይሩሉ ዘሎ ድማ እንታይ እዩ
أبزي كريكم كفتني سلامتاي يكسع كندزي زرسن زلو أب كقلت ونام عن كقرب سمعنا أبتعد كينات أبتن إن يوكرين أتي وزن بري أنه نمرتنا راشا أتي وزن بري أب كورسك كم تزخد زدليو زنبري حسب يخدلو سلازي اللي إذا قدايزي مريسو ستراس كفتر جمير له that's why دما بغلطف قال نجار كركبت زي كيلو الديفنس سيستم ناتهم كولابس كجبر كم تخل سلازي نجار زليو okay has worked. Meanwhile, Russia's Vladimir Putin has warned that such missile strikes would be considered a direct involvement by NATO, which could escalate the war even further. However, the Kremlin has said that if there is official information on the Ukrainian president's victory plan, then they too would like to study it. President Zelensky visited an ammunition factory in Pennsylvania where he thanked the workers producing munitions for his country. You said that 400 people work here, but I wanted very much to come here and to thank you. 400 people saved millions of Ukrainians. Because of the result of your work, I'm very thankful. Just from ordinary Ukrainians. تزربا قمت لهم كالو تايب لوانيرهم أبزي كامباني زي 400 سبات يوم دسرحوا يلكم نيركم نايب حقنا مزقنا زم 400 سبات أب يوكرين مليون سبات يطحن له يزبل زله قمت لهم دمكالت زم 400 سبات أبسرحوا مليون سبات يطحن له يوكرين خطف يقبر له يزبهال تزربا إلى ماري مامنيرو تغكل كاسي سلامتاي يوكرين تطفيها زلا تلمع يكون تنزلا زغلا أسوار كابزي كيدو أب مريتنا يوكرين يزور زلا مبزحته سلامتاي مبرع جنبرا كاننا يوكرين تبلا تلقاوي قطورتو زلقا عد خايا قطع بعد زلقا راشد ما كم حسبنتي تعرف زلا يوكرين ما يلبل ولا لازم زمرا حزي حد انتاي البوست غير نيرو ني يوكرين مرقم ناتا ناي زبنات مرقم ناتا بزمرا حزي تكحسوا لايلو زخونه مرقم تنيرو يوكرين إذا سبزي بمرحلتنا يسبزي يورد على تمرقمتي فتسم على تمرقمتي so it's a very very difficult نت حزب يوكرين وريد وزول مدرخ زين التمويل كتنتنا تخلى يكونن جن كم زك خون زخ على دما أبز سمعجي زياتري وزول لهم برايم مينستر ناي دنماركيا كم هجوني لكم يا دك نستيو مراحتي روحاتين دك نستيو أبسلت أنت مثلاً عالمنا سلام كتركب تخليها روحاتين قال ما لازم الزربا صور النشة تقولي تاسنها تاكل دليل دك نستيو روحاتين أبيوت دنقاز آتين أديت هاتسلو زخونا قال سلزي أمرحنا تمتين روحهم كينات كل نزبلا زراربا أنا وأنا أبقى بوينتي بالنيرة when I look now أبيرو هذا بعد حمش مراحتي دك نستيو اللوا كابتم دك تبعتيو زجدة دا السنين زي عجنا دنمارك ناي سلام هاجري خاطب سكندنافيانس ناي سلام هزبيهم يخاطب له زي أسبب زي كوينات تراي زربا ناي بحكي في زحزت أنا أوروبا حبرت كالا يبلا إستونيا تبهال برايم مينستر كالاس تبهال تابعتم تزجدة مالتي الجد ما ناي أوروبا حبرت منيستر قدرت وسعي جرم شيء ما مالو عمل عن الراشا كوينات تراي سلزبلت سلطان وسيقوم لك كابتن برايم مينستر ناي إستونيا نبي أوروبا حبرت أمشي مالو نايتليان وين تخونه تمال كنا مرات تبلو دنبرتن لو متبلو زلن سماعي مدرن في اللي علو سلز دكنستيو أبسلطان كمساقلو كلن دكنستيو كمين بلاكم يلون التن أبسلطان زمتاقن لك أنا تأجندنا نايم عربا وكسر حازق لين أبنت كمال هاريس نابنت كاب دونالد ترامب عصب بغاريسك نايكوين هذا اللوايا أجي سمعوا أنت سلز بلد يا زنايدين مارك سمعوا I don't think you can have a peaceful solution when the one country that has been attacked wants peace and the aggressive part wants the war to continue. And therefore, we have to be able to give the right answer, and it has to be powerful, unfortunately, because I would prefer peaceful time instead of wartime in Europe. My suggestion is let us end the discussion about red lines. Okay. And let us not delay what the Ukrainian needs, not only to protect themselves but also to push Russia back. So on the question of whether or not Ukraine should be allowed. سيكون أنت تبلا سلزي أنا بكمناتي مردعتا زخونة يكون كأي مسمار كلية بلون مالسي ني يوكرينسي زدلي يتحبنا زبالتنا كنفقد لكن كلالنا كم دليتهم نراشا كهرب لهم قبل ملسن تايلهم she doesn't care simply
ተገዳስነት የብላ እንታይ ኢላ ሓደ ግዜ ነይራስከ ዩክሬን ኣብ ዴንማርክ ዘለኹም አይ ሆፕ ናይዚያ መራሕ እዚያ ኣካል በፅሑ ፀገም ኣይመፅኦም ኾ እንታይ ኢላ ነይራ ኩሉ ኣፅዋር ናተይ መኻዚኖ ናተይ ዜሮ ገይረ ያነ ኩሉ ንዩክሬን ሂበዮ ስለዚ በለት ሂሮ ገይሮማ ነይሮም ዩክሬን ዝኾነ ይኹን ዲፈንስ ኖ ዴንማርክ ዝኾነ ይኹን ዲፈንስ የብላ ኣፅዋር ናትና ኩሉ ሂብናዮም F16 ናትና እውን ክንቦም ኢና ኢላ ነይራ ኩሉ ክቦም ኢላ ነይራ ኤቭሪቲንግ ዘለና ኣፅዋር ክንቦም ኢና ንሕና የድለየናኒ ስለምንታይ ንዓና ዩክሬን ይዋግኡልና ስለ ዘለዉ እቲ ካልኩሌሽን ናታ The problem is, there is a problem. ናይ ራሻ ኣፅዋር ኣብ ዩክሬን ጥራይ ዝውዳእ ኣይኮነን ሕጂ ክሰምዕዎ ኢኹም እንታይ ከም ዝብሉ ዘለዉ ሳቶም ግብረ መልሲ ክህሉ ከም ዝኽእል እዚ ሕጂ ኣብ ኢዳ እንተዝኾነ ነይሩ እቲ ስልጣን እንታይ ትብል ዘላ እዚኣ ሰብ እዚኣ እቲ ነዊሕ ንርሕቀት ዘለዎ ሚሳይላት ንዩክሬን ክወሃባ ኣለዎ እያ ትብል ዘላ ቭላድሚር ፑቲን ከዓ ሲምፕል ኢሉ እዚ ኣፅዋር እዚ እንድሕር ሂብኩማ እቲ ኩናት ሕብዕበ ኣየድልዮን እዩ ናብ ኒኩለር ክቕየር እዩ ኢልዎም ነይሩ ንሕና ኒኩለራዊ ስጉምቲ ክንወስድ ነለዎም ካብዚ ንላዕሊ ከፍርሃካ ዘይክእል ዘረባስ እንታይ ኣሎ ብዙሓት ሰባት ብዛዕባ እዚ ነዊሕ ክዛረቡ ጀሚሮም ኣለዉ ብፍላይ እቲ ኣማኸርቲ ናይ ዶናልድ ትራምፕ እዚ ጉዳይ እዚ ኤክስትሪምሊ ሲሪየስ እዩ ኣብ ዓለምና ኣብዚ እዋን እዚ ብፍላይ ሓደ ፖለቲካዊ ኮሜንቴተር እንታይ ክብል ሰሚዐዮ ኣብ ዓለም ጥሜት ኣሎ ግሎባል ዋርሚንግ ኣሎ ክላይሜት ቼንጅ ብላብላ ኩሉ እዚ የለን ኣብዚ እዋን እዚ እቲ ዝዓበየ ፀገም ናትና ቁፅሪ ሓደ እንታይ ኢሉ ኒኩለራዊ ኩናት ኢሉ እዚ እዋን እዚ እቲ ሚድያ ለይትን መዓልትን ክዛረበሉ ዝግባእ ዓለምና ናብ ኒኩለራዊ ኩናት ከይተኣቱ ጥራይ ብምባል ደምዲሞ ምክንያቱ ራሽያ ትቦ ዘላ ቀይ መስመር ተሪር እዩ እዚ ከዓ ኣይትግበርዎ ትብሎም ኣላ ክንገብሮ ኢና ካ ይብላ ኣለዋ በዓል እዚአን ማለት እዩ ኣነ ፍቂደ ኣለኹ እቲ ቴክኖሎጂ ናታ እኹል ስለ ዘይኮነ እምበር ብናታ ስልጣን ተዝኾነ ነይሩ ከማላ ሃሪስ ተትኾን ነይራ እኔ እውን ምገበረቶ ነይራ ስለዚ ደቂ ኣንስትዮ ኣብ መርሕነት ምስ መፃ እንታይ ዓይነት መልክዕ ከም ዝሕዛ ህያው ኣብነት ኢና ንርኢ ዘለና ኣብተን ውሕዳት ክነሰን ንሳተን እተን ዝበርትዓ ነቲ ኩናት ዝጉስጉሳ ዘለዋ ንሳተን ናይ ሰላም ጎስጎስቲ ክኾና ኢኻ ትፅበአ ተዲኹም ኣለኹም ብንፃሩ ብፍላይ ሓደ መራሒ ኣሎ ኣብ ኤሮጳ ቪክተር ኦርባን ዝበሃል ናይ ሃንጋሪ ናይ ገንዘብ መቕፃዕቲ ገይሮም ኣለዎ ካብ ምሕር ንሰላም ስለተዛረበ ኣንፃር ኤሮጳ ናይ ኩናት ጥራዮም ስለ ዝበለ ኣብ ልዕሊኡ ብዙሕ እገዳታት ከውርዱ ጀሚሮም ኣለዉ ሰላም ምባል ኣብ ኤሮጳ ፀጋም ከም ዝኾነ ኣብዚ እዋን እዚ without restriction to strike within Russia with donated gear, where do you stand? It has, of course, to be according to international law, but from a Danish perspective, we are not working with restrictions, and I think it has been a mistake during this war to have a public discussion about red lines. For me, it is, you know, the meaning of this public discussion about red lines and restrictions are simply giving the Russians too good card on their hands. Yeah. So, of course, Ukraine needs to work according to international law, but as long as they do that, there are no restrictions from a Danish perspective. And Putin has said that if the Ukrainians are in fact allowed to do this, that they're able to strike within Russia, that this would be escalating the conflict to a sort of potentially NATO-wide thing. Putin has said many things. Exactly. When he says that, what do you hear? First of all, I will not accept that Putin decides what the rest of the world should do. He is the only one responsible for a war going on in Europe. He could end this war right now. Right now. ሕጂ እቲ ሕቶ ክምልሱ ዓቕሚ ከም ዘይብለን እውን በዚኻ ትፈልጥ እንታይ ይብላ ፀኒዑ ሕጂ እንታይ ትብል ነይራ ንሕና ቀይሕ መስመር ኢልካ ብፓብሊክ ምዝራብ ሓደ ካብኡ ነቲ ስትራቴጂ ናይ ኤሮጳ ዘዳኽም እዩ ምክንያቱ ንራሽያ ወይ ንፑቲን ብዙሕ ካርድ ኣብ ኢዱ ከም ዝህልዎ ወይ ካልኩሌሽን ንክገብር ንሕግዞ ኣለና ስለዚ ኣብ ኩሉ ክፍቀደላ ኣለዎ ዩክሬን ዝመስላ ክትገብር ኣለዋ ዓለም ለኻዊ ሕጊ ክሳብ ዝሓለወ ድሌታ ክትገብር ኣለዋ እዮም ዝብሉ ዘሎ ዓለም ለኻዊ ሕጊ እውን እኮ እስራኤል ጥሒሳቶ እውን እኮ ዝበልኩም የብልኩምን በቲ ኮይኑ በቲ ንስለ ዘረባ ግን ኩሉ ግዜ መፀባበቂ ቃላት ድርቢ ዘብልዎ እዚ ኢንተርናሽናል ሎው ክኸብር ኣለዎ ኢንተርናሽናል ሎው ፈሪሱ እንታይ ትገብሩ ኮይንኩም ኦኬ ፋይን ሓደ ካልኣይ እንታይ ይብላ ኣሎ ቭላድሚር ፑቲን ግን ነዚ ተገይርኩም ነተን ናይ ኔቶ ሃገራት እውን ክሓርም እየ ኢሉ ኣሎ ምስ በላ ኩሉ ግዜ እንታይ ይብሉ እቶም ጋዜጠኛታት እቶም ዝዛረቡ ዘሎ ክሕግዞም ቅድሚ ሕጂ ግን ብዙሕ እውን ከምኡ ኢሉ እዩ ግን ወላ ሓንቲ ኣይገበረን እንታይ ማለት እዩ እዚ ንቭላድሚር ፑቲን ንስኻ ትህቦ ቀይሕ መስመር ብላፊንግ ከምዚ ትጋንነት ፅኢልካ ብዘረባ ኢኻ ተፈራርሕ ዘለኻ እምበር ክትገብሮ ይትኽእል ኢኻ and they know for a fact ቭላድሚር ፑቲን ኣፅዋር ከቢድ ከም ዘለዎ ይፈልጡ እዮም ኔቶ የብሉን ክንዱ ገለገለ ሰባት ኣለው ኔቶ ከምዚ ኣብ ወረቐት ተራኻዮ ፍሉይ ሓይሊ ዘለዎ ኔቶ የብሉን ክንዱ ኣፅዋር ኣይኮነ ኔቶ ኣሜሪካ የብላን ክንዱ ኣፅዋር ኤሮጳ ኣፅዋር ከም ዘይብሎም ብኣፎም ሽሕ ግዜ ምፅልኩም ኣለኹ ኣብዚ they have a big problem ኤሮጳን ኣሜሪካን ኮምባይንድ ኮይኖም ክልቲኦም ራሽያ ሰለስተ ዕፅፍናቶም ኣፅዋር ተፍርላ ኣብዚ እዋን እዚ እቲ ኢንዳስትሪያል ካፓሲቲ ማለት እዩ ኣነ ይኩንኩም ከም ዝብል ዘለኹም ኤሮጳውያን ኤክስፐርትስ ከም ኣኽብሉ ክንደይ ግዜ ምፅልኩም ኣለኹ ኣብዚ ቪድዮ
ስለዚ እቲ ትብሎ ዘላ ኣብ ኩልነት ክኸውን ዘይክእል ዘረባ እዩ ሓደጋ ናታ እቲ ሓደጋ ከምፅኦ ዝኽእል ከም መራሒት ክትሓስበሉ ዝግባእ ኣፍኮርስ ሓያል ክትመስል ክትክእል ኣለዋ ከም መራሒት መጠን ግን ወይልከ ንዓለም ከጥፍእ ዝኽእል ኩነታት እንታይ የምፅኦ ክሳዕ ክንዲ ምዕንዳር ግን ኣይ ቲንክ ኣብቲ ኤውሮጳ ሕብረት ፋሽን እዩ ኮይኑ ዘሎ ከምዚ ክንዲ ገለ ዘረባ ደርቢኻ ምኻድ ፋሽን ስለ ዝኾነ ካብቲ ፋሽን ኣውት ኦፍ ፋሽን ከይትኸውን ድማ ንሳ ሓደ ሃይፐርቦሊክ ይብሎ ኣጋኒንካ ክንዲ ገለ ነገር ዘረባ ትዛረብ ኣብ ሪያሊቲ ግን ብዙሕ ፀገም ከምፅእ ዝኽእል ዘረባ ማለት እዩ From the very beginning, the Russians, including Putin, have put a lot of different things on the table, saying if you're going to do this, then you will cross a red line. But the one most important red line has been crossed already, and that was when the Russians entered Ukraine. So I will not accept this premise, and I will never allow anyone from Russia to decide what is the right thing to do in NATO, in Europe, or in Ukraine. So, انتهت بلدلا بحتر زبالة. ፍርቂ ሓቂ ትዛረብ ዘላ ገለገለ ሰባት እቲ ከምዚ ናይ እስራኤል እንታይ ዝብሉኻ ኩሉ ነገር ኦክቶበር 7 ጀሚሩ እለ 7 ወርሒ 10 ዝጀመረ ኩነታት እቲ ቀድሚኡ ዝነበረ ታሪክ ክርስዕ እዮም ዝደልይዎ እቲ ሚድያ ኣብዚ ካ እንታይ ትብል ዘላ ፑቲን ናብ ራሽያ ምስኣተወ ቀይ መስመር ትዛዕበየ ሰጊድ ናብ ዩክሬን ምስኣተወ ኩሉ ሰጊር ወይ ፑቲን ግን ኣብ 2008 ስትሪክትሊ ተዛሪቡ ነይሩ ኔቶ ክትከውን ኣይትኽእልን እያ ዩክሬን ምክንያቱ ኔቶ ተኮይንኩ ናይ ኔቶ ኣፅዋር ኣብ ኣፍንጫና ክመፁ ኣይነፍቅድን ኢና እንተወሓደ ብንጹር ዘረባ እንታይ ኢሎም ነይሩ ኔቶ ናብ ዩክሬን ክኣቱ ተጀሚሩ እቲ ምብራቃዊ ክፋል እዚ ሕጂ ሒዝዎ ዘሎ ራሽያ ወሪራ ክትሕዞ ምዃና ነጊርዎም ነይሩ እዚ ኩሉ ከየጋጠመ ግን ዩክሬን ኢንዲፐንደንት ሃገር ክትከውን ኣለዋ ኣካል ናይ ኔቶ ክትከውን ግን ኣይነፍቅድን ኢና ምክንያቱ ንናትና ሴኪሪቲ ፀገም ስለ ዝኾነ እዩ ኣይሰምዕዎን ኣብ ሴኪሪቲ ሌቨል ድማ ከምሎ ሱፐር ፓወር ከምኡ ኮንዲሽንስ ንክገብር ሓደ ሱፐር ፓወር ክዛረብ ይኽእል እዩ ብሕም ዝበለ ይተሓጎሚ ትዘረባ ከምዚ ልመና ኣይኮነን እዚ ብሕም እንድሕር ኢልካ ክትጎስማ እዩ ዝብላካ ዘሎ ኒኩለራዊ ሓይሊ ስለ ዝኾነ ኒኩለር ክሳብ ዘይብልካ ደኒንካ ክትቀይር ኣምሃ ክትፈልጥ ክትክእል ኣለካ እዚ ሕጂ ኒኩለር ዝዓጠቐት ሃገር የብላ ኔቶ ኣሚና እያ ትዛረብ ዘላ ኔቶ ድማ ኣሜሪካ ኣሚኑ ይዛረብ ዘሎ እቲ ኣሜሪካ ዝበሃል በዓል ድማ ምስ ራሽያ ዝወዳደር ዓቕሚ የብሉን ኣብዚ እዋን እዚ ስለዚ እቲ ዘረባ ናቶም ነዚ ንሂወት ናይ ኤውሮጳ ኣከመይ ክወስዶ ከም ዝኽእል ኣብዚ እስከ ንስማዕ እቶም ኣብዚ ክዛረቡ ከለዉ እንታይ ይብሉ Also a bit dishonest, it seems, because it was the US and UK that sabotaged the Istanbul Agreement in early 2022, and also Zelensky passed a law banning negotiations with Russia. So it's unclear why suddenly it's presented as Russian obstruction being the main problem, given that none of the Western countries have wanted to even have diplomacy with the Russians for the past 2.5 years. እንታይ እዮም ዝብሉ ዘለዉ መብዛሕቲ ግዜ እዚ ኩናት ዝቕፅል ዘሎ ብሰንኪ ራሽያ ምዃኑ እዮም ዝነግሩ ራሽያ ግን ንሰላም ኣፍ ደጊ ክፉት ምዃኑ ክትዘራረብ ከም ደሊ ክንደይ ግዜ ገሊፀ ኩሉ እቲ ዝግበር ዘሎ ዩክሬን ሰላም ስለ ዘይደሊ ኣብ ጣውላ ኮፍ ኢሉ ምስ ራሽያ ክዘራረብ ንዕቀት ስለ ዘለዎ ኤውሮፓን ኣሜሪካን ድማ ጆኻ ስለ ዝብልዎ ዘሎ ዝኸዶ ዘሎ እዩ ሕጂ እውን ተገምጢሉ ናይ ፒስ ፕላን ወይ ናይ ቪክቶሪ ፕላን ዝብሎ ዘሎ ቅድሚ ሕጂ ዲፕሎማሲ ክንገብር ኣይንደልና ምስ ራሽያ ክንዘራረብ ኣይንደልና ምስ ራሽያ ምዝርራብ ድኻምነት እዩ ዘንፀባርቕ ገለ ዝብሉ ዝነበሩ እንታይ ስለ ዝተቐየረ እዩ ሕጂ ይብሎ ኣሎ ድሓን ክሰምዑ እቲ ዳግላስ ማክግሬጎር ኮነሬል እንታይ ክብል እዩ So it seems unclear what this is supposed to achieve, but given the high stakes, what do you think this victory plan entail, and do you think Washington will give him what he wants? It sounds much more like a sustainment plan, how to keep the war going for a few more months as opposed to victory. Because we've had other victory plans submitted in the past. If you go back a year or so, you had this plan for victory. If you can replace all of our losses, and we'll have another major offensive, but we need to build a new army. You recall this back in 22, 23, 24. We've been down this road before. I don't think this is a victory plan. I think it's just a sustainment plan. እዚ ናይ ቪክተር ፕላን ተባሂሉ ድሽየጥ ዘሎ ናብ ህዝቢ ዝኾነ ንቪክተር ከምፅእ ዝኽእል ኣይኮነን ቅድሚ ሕጂ እውን ተጠቀምሉ ታክቲክ እዩ ኣብ 2023 እቲ ካውንተር ኦፈንሲቭ ኢሎም ዘበልዎ ንሱ ንባዕሉ ናይ ቪክተር ፕላን እዩ ነይሩ ስለዚ ክንደይ ግዜ ተባሂላ እዛ ቃል እዚኣ እዛ ሕጂ ዝብልዋ ዘለዎ ግን ትክክለኛ ሽማ ንክልተ ሰለስተ ወርሒ ነዚ ኩናት ከመይ ጌርካ ተናውሖ እያ እታ ፕላን ኪኑ ዝኸይድ ዓቕሚ እውን የለን ግን ነዘን ክልተ ሰለስተ ወርሒ ከመይ ጌርካ ተናውሖ እቲ ድፍዓት ናይ ዩክሬን ኮላፕስ ንኸይገብር እንታይ ክትገብር ትኽእል እዩ ስለዚ ሓድሽ ነገር ኣብዚ ፕላን ከምፅኦ ዝኽእል ነገር የለን እዩ ዝብል ዘሎ How do we keep things going? I think that the people in the White House are not enthusiastic about sanctioning long-range precision strikes against targets in Russia. I think they understand the consequences.
And I think they're actually looking for a way to quietly retreat from that position. So I think there's a willingness to provide many more things, including artillery ammunition, replenish vehicles. I understand there's an order for 200 Bradleys now to ship to Ukraine, but I'm very skeptical that they will allow these long-range precision strikes. ኣብቲ ዋይት ሃውስ ከምኡውን ኣብ ፔንታጎን እቲ ዘሎ ኩነታት ናይ ዩክሬን ጽቡቅ ገይሮም ሪኦም ኣለዉ ዳርጋ ናብ ውድቀት ገጹ ዝኸይድ ዘሎ ምዃኑ I don't think ክንዱ ነቲ ዝደልዮ ዘሎ ካብ ማልኡሉ ዝኽእሉ ገምጋም ናቱ ዝገልጽ ዘሎ you never know ኣሜሪካ ክገብሩ ይክእሉ እዮም ክትብል ኣይትኽእልን ኢኻ ግን ብሓፈሻ ምስቲ ዘሎ ኩነታት ናይ ኣብ ማእከላይ ምብራቕ ዝግበር ዘሎ ርእሲ ናይ ኩናት ኣሜሪካ ድማ ጃክ ሰለቫን ኣብ ኮንፈረንስ ናይ ኪየቭ ኣብ ዩክሬን ነጊርዎም እዩ ኣፅዋር ካብቲ ፋብሪካ ውፅእ ምስ በለ ምስቲ ኩና ናባኹም ንሰዶ ዘለና ብውዑይ ኢና ናባኹም ንሰዶ ዘለና ስለዚ ሎጂስቲካሊ ነቲ ቀረብ ናይቲ ውግእ ከነማልኦ ዓቕሚ የብልናን ኢልዎም እዩ ስለዚ ዓቕሚ ስለዘይብልና ክግበር እቲ ዝግበር ጌርና ኢና ሕጂ ኸ ተወሳኺ ዝሓትዎ ዘሎ ከባቢ 200 ብራድሊ ዝበሃላት ታንክታት ማለት እዩ 200 ይደልዩኹም ዘለዉ ካልእ እውን ብዙሕ ኣፅዋር ይድለ ከም ዘሎ ምክንያቱ ኣብቲ ኩርስክ ሪጅን ብዙሕ ኣፅዋር ከም ዝኸሰሩ እዩ ዝንገር ዘሎ ኣገይን ለንቀነት ራይሲ ኣብዘን ዝሓለፋ ክንደይ መዓልታት እዩ ሓንቲ ዓባይ መርከብ ብባልቲክ ሲ ተሓቢኣ ብብላክ ሲ ተሓቢኣ ኣፅዋር ናይ ኔቶ ዝተሰከመት ናብ ዩክሬን ክትኣቱ ዓባይ መርከብ ናይ ካርጎ ማለት እዩ ራሽያ ስለ ዝረኣይዋ ኣብ ባሕሪ ከላ ሃሪሞማ ስለዚ ብዙሕ መኻዚና ናይ ኣፅዋር ናቶም ከም ሕሱም የቃጽልዎ ኣለዉ ስለዚ ወላ ኣፅዋር ክቡን ተፈተኑ እውን ናብቲ ዕላሙ ክበፅሕ ዝኽእለሉ መንገዲ ወይ እውን በፂሑ ኣብቲ ግባረ ክኸደሉ ዝኽእል መንገዲ እውን ሽግር ስለ ዝኾነ ስለዚ ኣድየን ብደይ ብዙሕ ኣፅዋር ናይ ዩክሬን ተኻፂሉ ዘሎ ሚድያ ስለዘይነገረና እምበር ዝኩሉ ሚሳይላት ናይ ራሽያ ፕሬሲሽን እዩ ኩሉ ዕላሙ ዝሃርም እዩ ስለዚ ብዙሕ ግዜ ብዙሕ እዮም ኣቃፂሎም ዘለዉ ኣብ ልዕሊ እቲ ኩናት ዝቃፀል ዘሎ ኩናት ማለት ስለዚ I don't think ክንዱ ዝኣክል ነዚ ኩናት ንኽቕፅል ኣሜሪካ ክትሕግዝ ትኽእል እዚ ዓይነቱ ዘረባ ኢና ንሰምዕ ዘለና ክምለሳይ ነዛ ዘረባ እዚኣ መጀመርያ ግን ኣብዚ ናይ ኔቶ ጉዳይ ነእትዎ Member states have been increasing their defense spending and trying to meet the target of 2% of GDP. But the head of the military bloc says that it is still not enough in the current circumstances. He also insists that more weapons must be sent to Ukraine, a sentiment echoed by the members of European Parliament who voted to put pressure on member states to let Kiev use long-range weapons to strike deep into Russia. ኣብ ኔቶ ዝበሃል ብሎክ ቀደም ከም ሕጊ እንታይ ዝብል ነይሩ 2% ናይ ጂዲፒ ናቶም ንዲፈንስ ናቶም ክገብርዎ ከም ዘለዎም 2% ናይ ጂዲፒ ገንዘብ ወሲድካ ኣብ ሚኒስትሪ ምክልኻል ናትካ ኣፅዋር ምግዛእ ድዩ ሰራዊት ምምልማል ድዩ ገለመለ ኢንቨስት ክትገብረለካ ዝብል ነዚ ሃገራት ኤውሮፓ ጥሒሶን እየን ነይረን ጀርመናይ ትገብሮ ነይራ ፈረንሳ ትገብሮ ነይራ ግን ክንምንታይ ፐርሰንት ኣይፈልጥን ዩኬ ጥራይ ትገብሮ ነይራ ተን ካልኦት ኩለን ኣይተግብሮን ነይረን እዩ ዝበሃል መብዛሕተን ፖላንድ ተን ናይ ምብራቕ ኤውሮፓ ድማ ኣይተግብሮ ነይረን ሕጂ ኩለን ሃገራት 2% ጥራይ ዘይኮነስ ከም በዓል ፖላንድ ክሳብ 4% ናይ ጂዲፒ ናተን ናብ ወታደራዊ ሓይሊ ናተን ኢንቨስት ይገብራ ከም ዘለዋ ስለዚ ሃገራት ኤውሮፓ ቁጠበአን ሕማቕ ኣሎ ጥራይ ዘይኮነ ካብ ዝርከቡ ገንዘብ ድማ ናብ ወታደራዊ ሓይሊ ወይ ክንፊ ብዙሕ ኢንቨስት ክገብራ እየን ስለዚ ኣብ ኤውሮፓ ዓብይ ትራብል ወይ ካብ ብዙሕ ሽግር ናይ ቁጠባ ናይ መናባብሮ ናይ ሶሻል ዌልፌር ዝበሃል ዘሎ ኣብ ስራሕ ኣብ ሶሻል ዘሎ ድያ ኣብ ቤነፊት ዘሎ ብዙሕ ሽግር ከጋጥም ምዃኑ ክትፈልጥ ክትክእል ኣለካ እዚ ገንዘብ ኣብ ዌልፌርን ገለን ዝኣቱ ዝነበረ ገንዘብ ኩሉ እዚ ክእለ እዩ እንጂ ወሲዱ ገሊኡ ናብ ዲፈንስ ክኸውን ገሊኡ ናብ ዩክሬን ክኸውን ገሊኡ ናብ ኢንዱስትሪ ናቶም ንምህናፅ ክጥቀምሉ እዮም ስለዚ መዓት ምቅያራት ናይ ሂወት ኣብ ኤውሮፓ ክኸውን ከም ዝኾነ እዩ ዝነግረካ ኦኬ ናይቲ ሂወት ምቅያር ኣይኮናን ክንርኢ ራሽያ ሓደ ንጹር ዝኾነ መልእኽቲ ትህብ ስለ ዘላ እዩ በዚ RT contributor Rachel Masden reports on this. So the jokers in the European Parliament have just voted en masse on Thursday to take one giant step with their clown shoes towards full-blown nuclear war. Yeah, for sure. People who consider Queen Ursula von der Leyen the legitimate embodiment of democracy really should be trusted to judge what's legitimate or not. So what's the big deal about all of this anyway? Well, Russia just keeps telling them. Today, the European Parliament called on the EU countries to lift restrictions on Kiev strikes with long-range weapons on the territory of our country, to strengthen military support for Ukraine, and to announce the collection of funds from the... So, እንታይ ንርኢ ዘለና ናይ ኣካል ናይቲ ሓደ ራሽያዊ ፖለቲከኛ ዝበሎ ኢና ንርኢ ዘለና ኤውሮጳዊ ባይቶ ኤውሮጳ እንታይ ገይሩ ኣሎ ዝኾነት ሃገር ናይ ኤውሮጳ ነቲ ሬስትሪክሽንስ ወይ እውን ዝኾነ ይኹን ነቲ ናታ ሎንግ ሬንጅ ንነዊሕ ክኸይድ ዝኽእል ኣፅዋር ናታ ናብ ውሽጢ ራሽያ ንክሃርም ከተፍቅድ ክትክእል ኣለዋ እዮም ዝብሉ ዘለዉ እስከላይ ትገብርዎ ኣለዉ ነቲ ኣሜሪካ ተኣብዮ ዘላ እዚኣቶም ይኹን ይብሉ ኣለዉ እንታይ ሽግር እዩ ኣነ ይርድኣንን እዩ
but this is happening ዘጋጥም ዘሎ ኢና ንርኢ ዘለና ስለዚ EU countries ንኣብነት ጀርመን ነዊሕ እዋን ኣይህብን ኣይገብርን ኢላ ነይራ በዚ ውሳነ እዚ ክሳዕ ክንደይ ግዴታ ክገብሩሎም እዮም ዝኾነት ሃገር ናይ ኤውሮፓ ሎንግ ሬንጅ ዌፐን ዘለዋ ኣብ ክፍቀድ ከም ዘለዎ to strengthen the military support for Ukraine so እንታይ ዝኾነ restriction ዝኾነ ይኹን ሕግታት ክትገብር ከም ዘይብላ and to announce the collection of funds from the population of Europe for the needs of Ukraine ከምኡ ድማ ተወሳኺ ገንዘብ ካብቲ ዝተፈላለየ ህዝብታት ናይ ኤውሮፓ ወይ ከዓ ሃገራት ናይ ኤውሮፓ ንዩክሬን ንምዕጣቕ ማለት እዩ ኩሉ ግዜ መምስ ተኣከቡ ቀዳማይ ኣጀንዳ ናቶም ዩክሬን እዩ ገንዘብን ኣጽዋርን መሃብ ድማ population of Europe for the needs of the Ukrainian armed forces. If such a thing happens, Russia will give a tough response using more powerful weapons. No one should have any illusions about this. The State Duma so ሕጂ እውን ደጋጊሞም ይነግሩ ኣለዉ እንታይ ዝብሉ ዘለዉ እዚ ነገራት እዚ ኣጽዋር እዚ ተጠቂሞም ናብ መሬት ራሻ ካርም ተጀሚሮም ዝኾነ ይኹን ጌጋ ስእሊ ወይ እውን እንክላሎ ከይህልወኩም ብርቱዕ ኣጽዋር ተጠቂምና ግብረ መልሲ ክንህብ ምዃንና ይብላ ኣሎ ይስተረና I don't know ገሌኹም ከምዚ ዝጋነን ይመስለኩም ኣሎ these are serious threats ኣገደስቲ መጠንቀቕታታት እዮም እዚኣቶም ናይ ሆፕ ኣገለ ፖይንት ገለ at least ኣብ ኣሜሪካ የተስፋ ሕጂ ኣይህብን የኣሜሪካ እንተኢላ ብዘይ ቴክኖሎጂ ናይ ኣሜሪካ እቲ ሎንግ ሬንጅ ሚሳይላት እውን ክጥቀሙሉ ይክእሉን እዮም ኣብ ኣሜሪካ የተስፋ ንመጀመርያ ካብ ኣሜሪካ የተስፋ ንብላ ኣለና ምክንያቱ ኤውሮፓ ሪናዮም ኣለና ኦልሬዲ ግሪን ላይት ሂቦም ኣሎ ስለዚ እቲ ግብረ መልሲ ክመፅኦም ዝኽእል እንታይ ክገብሩ ወይም ዓቕሚ ኣለዎም እዮም ክከላኸሉ ወይስ ኣይገብሮን ኢሎም እዮም ከምኡ ኮይኖም ዘለዉ ናይ ፑቲን ትዕግስቲ እዩ ዝውስኖ ሓደ ቀንድን ልዕሊ ኩሉን ፑቲን እዩ ዝውስን ዘሎ ኣብዚ እዋን እዚ ምክንያቱ ነቲ ዝግበር ዘሎ ግብረ መልሲ ይህብ ስለዘየለ ሓደ ዓብይ ኣብ ታሪክ እዚ ተዘካሪ ነገር ክኸውን እዩ I'm very sure እዚ ኣብ ታሪክ ክዝከር ምዃኑ ተወሳኺ ድማ America, I hope insists on this. So 131 EU lawmakers said absolutely, positively no way to all of this. And 63 of them abstained because apparently they had something better to do than to show up and actually take a stand on the march towards world war. So after them to stagabara nriyalana 425 በቃ ጽቡቕ ተቐቢልና ያለና ኢሉ ባይቶና ኤውሮፓ you see ክሳዕ ክንደይ ንውግእ ከም ዝኾኑ 425% ናይቲ ባይቶና ኤውሮፓ ነቲ ኩናት ተቐቢልና ኣለና ክንቅፅልና ኢሉ ኣሎ 131 ኣንጻሩ ኮይኖም ኣለዉ 63 ድማ ድምፂ ክቡ ኣይመረጹን for whatever reason. It's costing Europeans a fortune, by the way. Or maybe they were just in the washroom where the toilet paper has about as much value as these non-binding resolutions that the EU passes, which of course makes it much easier to just vote ideologically for virtue signaling purposes. But still, the EU's non-binding resolutions do risk peer pressuring the more feeble-minded establishment sycophants who happen to be leading the charge. Speaking of which, the EU has a whole new set of hand-picked commissioners and its first ever defense commissioner. Here's a little taste of what one might now call his audition from back in July. For those who are arguing that Ukraine should agree with the peace conditions of Putin, I would suggest to look into the possibility to offer to Putin territory of their own country. That would be very precisely what you... So, ከም ተወሳኺ ድማ ኣብዚ እዋን እዚ ኤውሮፓ ሕብረት ናይ ዲፈንስ ኮሚሽነር እውን መሪፁ ኣሎ ሚኒስትር ዲፈንስ መሪፁ ኣሎ ማለት እዩ ስለዚ እቲ ኤውሮፓ ሕብረት ቀስ ብቀስ ሃገር እዩ ዝቕየር ዘሎ ከም ሃገር እናኾነ እዩ ዝመፅእ ዘሎ እንታይ ይብል ኣሎ እቲ ሚኒስተር መሪፆሞ ዘለዎ ድማ ዩክሬን ምስ ራሽያ ስምምዕ ክትገብር ኣለዋ ዝብሉ ዘለዉ ምክርናተይ ፑቲን ካብ ሃገርኩም መሬት ተዝወስድ ንስኻትኩም ተሰማማዕኩም ዶ ይብል ኣሎ እቲ ካልኩሌሽን እንታይ እዩ ህዝብኻ ብምሉእ ይጠፍእ እንተሎ እንታይ ምገበርካ ይትሕቶ ዩክሬን እኮ ቀደም ተሰማሚዓ ማሃለወት ሓይሊ የብላ ምስ ራሽያ ክወዳድራ ዝኽእል ወይ እውን ቀደም እቲ ኩናት ኣይምጀመረቶን the most important thing is Ukraine ጥቃ ራሽያ ነይራ ኣብ ቀደም ሕጂ ኮነት ናብኡ ኸይዳ እዚ ኩናት እዚ ከይጀመረ ዩክሬን ብሰላማ ሃገራ ናፅነታ ሓልያ ክትከይድ ትኽእል ነበረት ሃገር እያ በደን ኣሜሪካ ብዝገበረቶ ኩነታት እዩ ዝመፅእ and here we are so anyway እዚ ከዓ ሃርድ ላይነር ምዃኑ ኢና ንርኢ ዘለና ማለት እዩ ኦኬ ኣብዚኣ ሓንቲ ነይራ ምናልባት ሓንቲ በጠንቀቕታ ነይራ ድሓን ኣብ ካልእ ግዜ ከምፃልኩም ክፍትኒ ሕጂ ኣብዚ ናይ ዶናልድ ትራምፕ ክንሓልፍ ደልየ ኣለኹ ናይ ዶናልድ ትራምፕ ሓንቲ ሰክሽን ኣላትኒ ብዛዕባ ክዛረቡ ከለዉ እስከ ኣብዚኣ let's go here gone wrong here. I mean, you wrote this wonderful op-ed piece. Is Donald Trump listening? Is he aware of this problem? I've heard him speak. I know he spoke the other night.
أزيا أيضا بوست دي على انتاي ني RFK يوم زارب وزلو بزعبا زي كينات زقبر زلو بزعبا زي روبرت اف كينيدي كابتن دا كينيدي فاميلي اجري مامز دونالد ترامب تحقق زلو دونالد ترامب ناي بحق دون زكونتا زتطوي بلخو نزبل حتوسك حتى ارتيكل صحيفني راب international ban negotiate with Moscow to end the Ukraine war and prevent nuclear devastation. بحكي حلفنتاوي سبيو زي روبرت اف كينيدي RFK أنا كابتن كم جمرة إليه أي بحكي أب كل نجارات زبالة ما راح يزرعوا بقوي برستيل أبسلت أمس كده سلوز غيري تسقى إتزبالة زي أبناء كوفيد كايدا أبناء فاكسين كايدا أبناء مجبوب كلا نتي نا أمريكا بيروقراسي وي ونتهم بدحر مجارجة زي ما حضروا ديب ستيتس بهالو كم تكل كم كبدي يدوز فلطم حدا سبسي كما زي فلطم أبوز قتلون أو بوز قتلون كاسهم سلزقون he knows that بزح واجاز خفل علي ስለዚህ ስድራ ቤት ኣቦ ነዚ መን ቀታሊፍ ዘይፍለጥ ብሲኣይ ብገለ ተቐቲሉ ዝበሃል ኣቦ ድማ ፕሬዚደንት ከሎ ጆን ኤፍ ኬነዲ ዝተቐትለ ማለት እዩ ኦኬ ንሱ ብዛዕባ እዚ ጉዳይ እዚ ኩናት ምስ ራሽያ ተረዳዲና ቀልጢፍና ጥጦ ክነብሎ ኣለና እንተዘየለን ናብ ኒኩለራዊ ኩናት ክቅየር ዝኽእል እዩ ዝብል ተሪር መልገፂ ወሲዱ ንዶናልድ ትራምፕ ድማ ዘማኽሮ ዘሎ እዩ ናቱ ምርጫዊ ኣጎስጓስ ወይ ካንዲደሲ ገዲፉ እፁይነቱ ገዲፉ ዶናልድ ትራምፕ ናተይ ደገፍቲ ኩልኩም ዶናልድ ትራምፕ ሓግዙ ብምባል ኣብ ጎኒ ዶናልድ ትራምፕ ኮይኑ ኣሎ ስለዚ ዶናልድ ትራምፕ ድማ ኣብቲ ናቱ መንግስቲ ቦታ ክቦ ምዃኑ ዝነገር ዘሎ ተስፋ ኣሎ ግን ይነቨር ነው ዶናልድ ትራምፕ ከክሳብ ምርጫ ክፀንሕ ዳይፀንሕን በዚ ዝገብርዎ ዘለውን ንፈልጦ ይብልና a passage he made about wanting to do business. I'll tell you what, wanting to do business is better than wanting to go to war. If you want to do business with somebody, that means you're not going to go to war. He's talked about avoiding nuclear conflict, the danger of it. I think the only way we can get the Biden administration not to take us down this path to war is if there's political pressure. Is Donald Trump ready to put that kind of political pressure on Biden and on the Harris campaign about preventing a nuclear war? You've done a great job, but is Trump ready to jump in? The president has been very, very explicit in this, saying again and again he's going to end the Ukraine war on day one. Of course, that's going to be a lot harder now because negotiations with the Russians is going to be much, much more difficult than it was in April of 2022 when they were going to give us everything. They were going to leave Donbass, Lugansk in as part of Ukraine. They were, they እንታይ ዝብል ዘሎ ፕሬዚደንት ናይ ዶናልድ ትራምፕ ነዚ ጉዳይ እዚ ቀልጢፉ ክውድኦ ምዃኑ እዩ ተዛሪቡ ነይሩ ኣብቲ መጀመርያ ኩናት ክጅምር ከሎ ዝተዛረቦ ኣብ 24 ሰዓታት ክውድኦ ከም ዝኽእል ኤኒዌይ እቲ ኩናት ንክውዳእ ዝከኣል ኩሉ ክገብር ከም ዝኽእል ግን እቲ ፀገም ዘሎ ምዚ ሕጂ ዘለዎ ደረጃ ኩነታት ናይ ብሓቂ ዶናልድ ትራምፕ ክገብሮ ይኽእል ዶ ጠጠው ከብላ ይኽእል ዶ ነዚ ኩነታት እዚ ከመይ ገይሩ ክገብሮ ይኽእል ዝብል ሕቶ እዩ ዝመፅእ ዘሎ ቀሊል ክኸውን ኣይኮነን ምክንያቱ ራሽያ ብዙሕ ቦታታት ሒዛ ኣላ ኣብዚ እዋን እዚ ብዙሕ ደም ተፋሲሶም ኣሎ ብዙሕ ክሳራታት ወሪዱ ኣሎ ስለዚ ብቐሊሉ ክትፈትሖ ትኽእል ኣይኮነን በቲ ኮይኑ በቲ ግን ዶናልድ ትራምፕ ነዚ ጉዳይ እዚ ንክፈትሖ ዓጢቑ ተበጊሱ ከም ዘሎ እዩ ዝገልፅ ዘሎ RFK ይግበሮ ጥራይና ንብል ግን ነዘን ተሪፈን ዘለዋ 44 መዓልቲ ድዩ 45 መዓልቲ ወላ 43 መዓልቲ ከመይ ጌርና ንፀንሐን እዩ ዘሎ ትሕቶ ናይ ብሓቂ ዘገርም እዩ ولا وندي حرم الرجاك ساب ورحادكو بايدن يزول مرحنا تلازي still we have way to go. The only thing they really wanted substantively was to make Ukraine permanently neutral, make sure that NATO stayed out of Ukraine, and they have, as you know, a major strategic interest in doing that. The Russians have been invaded 3 times through Ukraine. The last time they were invaded, Hitler killed 1 out of every 7 Russians. They have a 2,200-mile border with Ukraine, and if we put for example, Lockheed system, which we've already put in Romania and Poland, the Aegis missile system that is Tomahawk. ድምፂ ናይ RFK ቁርባ እንታይ ሽምስሉ ዝኾነ ኣይትሰምዑ እንትህልው ትኽእሉ ኢኹም ብሓፈሻ ግን ነዚ መራሒ እዚ ኣነ ብምንታይ ገልፆ መሲልኩም ዕምቆት ዘለዎ ታሪካዊ መረዳእታ ዘለዎ እዩ ኣብ ታሪክ ናይ ኣሜሪካ ምናልባት ክፀልኦ ትኽእሉ ኢኹም ናይ ሂስትሪ ድሓን ዝኾነ ኣፍልጦ ወይ እውን ኣርቲኩሌሽን ዝነበሮ መን ኢኻ ትብሎ እዚ ባራክ ኦባማ እዩ ነይሩ RFK ግን ኢስ ኣናዘር ቢስት ካልእ ለቨል እዩ ናይ ኩሉ ታሪክ ነገር ብጣዕሚ እዩ ብርቂቕ ክፈልጥ ዝፍትን ክዛረብ ከሎ ድማ ድምፂ ናቱ ፀገም ስለ ዘሎ ኤግዛክትሊ ነቲ ዘረባ ከውፅኦ ግዜ ስለ ዝወስደሉ እምበር ናይ ብሓቂ ዕምቆት ዘለዎ መረዳእታ ብዛዕባ ፖለቲካ ናይ ኣሜሪካ ወላ እዚ ናይ ዩክሬን ካብ بدقيق وزقلص ነገር እንተሎ ሓደ ኩሉ ዝገይም እዚ ንኮርፖሬሽንስ ንረብሓ ናይ ኮርፖሬሽንስ ዝግበር ዘሎ ኩናት ምዃኑ መሬት ናይ ራሽያ መሬት ናይ ዩክሬን ኦልሬዲ ናይ ሕርሻ ናይ ማዕድናት ዘሎ ኩሎም ኮርፖሬሽንስ ከም በዓልትን ኣብቲ ኩናት ኢንዳይሬክትሊ ኢድ ዘለወን
ኢደን ኢቴን ከም ዘለዋ ነቲ መንግስቲ ኣሜሪካ ድማ ንስን ይዝውርዎ ከም ዘለዋ ይዝነገር ስለዚ ተራ ህዝቢ ወላ ሓንቲ ረብሓ ከም ዘይብሉ ካብዚ ዩክሬን ድማ ዓብ ክሳራ ዘጋጥማ ከም ዘሎ ራሽያ እውን ሰላም ከም ትደሊ ተደጋጋሚ ዝገልጹ መራሕቲ እዮም ነይሮም ከምኡ ስለ ዝብሉ ድማ ደገፍቲ ናይ ፑቲን ወይ እውን ናይ ፑቲን ታሽሙዮም ላበለት ያታ መወዳድርቶም ከማላ ሃሪስ ካብ መዓልቲ ናብ መዓልቲ ጉዳት ወጽ ዘሎ ግን እቲ ሜይንስትሪም ሚድያ ብዙሕ ሽፋን ስለ ዝገብረላ ዘሎ ድማ ኣብቲ ፖለቲካዊ ውድድር ድማ ዘላ ማለት እዩ with potentially nuclear tip war as we can decapitate the entire Russian leadership within 3.5 minutes and that destabilizes all of Europe. No, it's not good for anybody. And we've walked away unilaterally from 2 long-range and intermediate-range nuclear weapons or missile treaties with Russia, which again destabilizes and sends them a message. We have no strategic interest in Ukraine. We have no treaty with Ukraine. Most Americans couldn't find Ukraine on a map even today. It's not in our interest. It's absolutely critical to theirs. The same as Cuba would be to us. Or እንታይም ዝብሉ ዘለው እቲ ታገለኛ ዘረባ ድማ ካብዚኣቶም ጥራይ ካትሰምዖ ኣሜሪካ ዝኾነ ይኹን ክሳዕ ክንዱ ኣገዳስነት ንዩክሬን ትኸፍለሉ ዋጋ የለን ተራ ኣሜሪካዊ ድማ ዝኾነ ይኹን ረብሓ እውን የብሉን ካብ ዩክሬን እዮም ዝብሉ ዘለው በንጻሩ ዩክሬን ክትብል ከለካ ኩሉ ግዜ ኩባ ጌርካ ድማ ራዮ ራሽያ ኒኩለራዊ ኣፅዋርናታ ዓበይቲ ሚሳይላት ናታ ኣብ ኩባን ተምፅያቶ እንታይ ስምዓና ኣሜሪካ ክትፅለል እያ ክደሊ ንኩባ ክትሃርማ ትኽእል እያ ቅድሚ ሕጂ ናብ ኩናት ተሓሲባ ነይራ እያ ስለዚ ልክዕ ከምኡ ድማ እዩ ንሕና ድማ ነቶም ካልኦት ሓይልታት ናቶም ሴኩሪቲ ድማ ከነኽብር ክንክእል ኣለና ስለዚ ኩሉ እቲ ዝዝረብ ዘሎ እዚ እንዲተሓገግን እቲ ሚድያ ነዚ ክሰምዖ ኣይደልን እዩ እቲ ዝሕዝን ክፋሎ ድማ ኣብዚ ስኳ ትኽክል ዘረባ ኣሎ እቲ ፀገም ዘሎ ግን እቶም መራሕቲ ናይ ኤውሮጳ ዝገብርዎ ዘለውን ዝኸድዎ ዘለውን ዝህብዎ ዘሎ ደገፍን እቲ ፀገም ኮይኑ ዘሎ ምክንያቱ ነቲ ኩናት መመሊስካ ንምስፋሕ እምበር ፍጹም ነቲ ኩናት ጠጠው ንምባል ሓንቲ ስጉምቲ እውን ክወስዱ ኣይትሪኦም ኒኻ እስኪ ኣብዚኣ እውን ንስማዕ ኣብዚ እውን ዘረባ ሓንቲ ነይራ later this year. In fact, according to the Ukrainian president, there is no alternative to peace, no freezing of the war or any other manipulations that would simply postpone Russian aggression to another stage. Now, no points for guessing. Obviously, Zelensky's victory plan includes Kiev's long-stated request to use long-range missiles on targets inside Russia. In fact, he has blamed the allies' hesitation to authorize such use on escalation fears, but said he was hopeful his arguments would be heard during his ትሕቶ ሕጂ እውን ኣብ ተደጋጋሚ ኩላቶም መራሕቲ ናይ ኣሜሪካ ኖ ኢሎም እዮም ሕጂ ከዓ ተወሳኺ ፀቕጢ ንክገብር ይኸይዱ ዘሎ ናብ ኣሜሪካ ኣሜሪካ ኣይሆፕ ኖ ትብሎ ትኸውን እንተዘየለ እቲ ኩናት ካልእ መልክዕ ክሕዝ ከም ዝኽእልን መሊሱ ሓደገኛ ክኸውን ከም ዝኽእልን ኤግዛክትሊ እንታይ ክኸውን ክንፈልጦ ይንኽእል ኢና ግን ኣይሆፕ ኣሜሪካ ኖ ትብል ትኸውን እሞ ካልእ መፍትሒ ትደሊ ትኸውን እቲ ምርጫ እናቐረበ ዝኸይድ ዘሎ ደገፍ ናይዚ ኩናት ድማ ብድሕሪ መጋረጃ እምበር ፖለቲከኛታት ዳይሬክት ምስ ኩናት ናይ ዩክሬን ዝሰማምዑ ብርቱዕ ፅፍዒት ዘጋጥሞም ዘሎ ኣብ ጀርመን ዘለዉ መራሕቲ ክሳዕ ክንደይ ይህረሙ ከም ዘለዉ ኣብቲ ምርጫታት ንሪኦ ኣለና ኣብ ፈረንሳ ከምኡ ማክሮን ፈራዕራዕ ይብል ነይሩ ሎሚ ብዛዕባ ራሽያ ሓንቲ ቃል ከውፅእ ኣይክልኒ ዘሎ ክንምንታይ ዋጋ ከም ዘኽፈለ ርእይዎ ኣሎ ናይ ዓዲ እንግሊዝ ድሮ ኣይሶምን ኣይሳልሲ the worst prime minister ተባሂሉ ኣሎ ብዛዕባ እዚ ኩናት ፈራራዕ ክትብል ህዝቢ ኤውሮጳ ሸውሃት የብሉ ነዚ ኩናት እዚ ድሌት የብሉ ነዚ ኩናት እዚ ስለዚ ደንቦር ኣብዚ ኩናት እዚ ዝተኣለኽካ መጠኑ ቦታ ናይ ስልጣንካ ዘብለካ ያለን ትፀገም ነዚ ኩናት መን እዩ ዝመርሖ ዘሎ ቢሮክራትስ ብምርጫ ዘይመፁ ሰባት ኣለዉ ኣብቲ ቦታ ኮፍ ኢሎም ዘለዉ ኢንዳይሬክትሊ ካብ ዝተፈላለየ መንገዲ ረብሓ ዘለዎም ንሳቶም እዮም ነዚ ኩናት ዝደፉ ዘለዉ ካልኦት ድማ ብፍላይ ኣብዚ ናይ ኤውሮጳ ኮሚሽን ዘለዉ ሰባት ብዝተፈላለየ መንገዲ ኣብቲ ስልጣን ዝመፁ ዘለዉ ንሳቶም ድማ ያ ነቲ ኩናት ኣብኡ እንታይ እዩ ትረብሓ ዘለዎም ኣይፈልጥን እየ ገለገሊኦም እውን እኮ ብቕኑዕ ልቦም ዩክሬን ተተሳዒራሲ ብፍጹም ምስ ራሻ ዓቕሚ ክህልወና ይክእልኒ ዝብል ካልኩሌሽን እዩ ዘለዎም ከም ህዝቢ ናይ ዩክሬን ክዋጋ ኣለና ዝኽእል ህዝቢ ካሊእ የለን ኣብ ህዝቦም ኣይኣምኑን እዮም ባዕልና ክንዋጋ ኢና ክብሉ ይክእሉን እዮም ኤውሮጳ ኣዲኹም ጀርመን ባዕልና ተዋጊና ንራሻ ከነትሕና ኢና ክነውፃ ኢና ዝብል እምነት የብሎምን ህዝቢ ጀርመን ከምዘይዋጋሎም ፈልጡ እዮም እንግሊዝ ሰራዊት ናትና ተዋጊኡ ናፃ ከምፅእ ዝብል እምነት የብሎምን ንኣብነት እያ ዴንማርክ ትሪእዋ ዝነበርኩም ሰራዊት ናይ ዴንማርክ ኣንፃር ፑቲን ተዋጊኡ ሓርነት ከምፃላይ ዝብል እምነት ዘለዋ ይመስለኒ እንታይ ደኣ ብደምን ዕፅምትን መሬትን ገለን ናይ ዩክሬን ንሕና ገንዘብ ጥራይ ንሃብ ገንዘብ ምሃብ ቀሊል ወረቐቲ ፕሪንት ክትገብሮ ትኽእል ኢኻ ክትቁጠባ ድማ ገለ ክትገብሮ ትኽእል ኢኻ ሂወትን ሰብን ከይድካ ክትዋጋ ክንካላርስ ስለ ዝኾነ ኣይደልይዎን እዮም ዘሎ ስለዚ ትገይ ብዋጋ ናይ ዩክሬን ረብሓታትካ ከተሳልጠሉ ትኽእል መንገዲ እንተሎ
نزبل يبحث شاقن ولا ونسو أي تخالنا له إذا أي تخالنا له ولا سون مالك. On the doorstep, so you are potentially at higher risk, and that does not factor in for you. No, of course not. And you cannot. I mean, if you want to tackle a war situation in Europe, you cannot work with these methods, because when I look at Russia today, and please don't talk about Putin, we have to talk about Russia. Yeah. When you look at the Russian behavior, not only in Ukraine, but also in the West Balkans, when you look at the behavior in the Middle East, in Africa, in the Sahel region, I see a Russia that is trying to destabilize this world with a lot of different measures. And if you look at the situation now in the rest of Europe, look at cyber attacks, look at hybrid attacks, look at disinformation. Well, Russia is working to destabilize. Russia أنت بلا له أب أفريقيا stability رجعتنا أفريقيا حتى بلاشت فتنا لا تبلا له wow it's crazy. كم يجري راشا نتي أوروبا زبلاشون كبلاشون زمزمزون زلوا سراشا حتى بلاشوا تغ. أما كلام مبارك تقول كلا هبي فليتكلم أف سوريا يو أمريكان مشاركتان نتا سوريا نتي بشار الأسد اليوم نتهاجر كم ليبيا وقاصروا by the way كسب حجي أمريكا نتناين دادك كفالنا سوريا بحيل حزم نتندادي دحيت أمي وزول لو يزبال من كميلو أمريكا بعلم كميلو سلازي نزيو خا راشا ني مريتون كاو حسني أسات سلازي حق زوزلو أما كلام مبرق زقبر وزلو تبلا زلا نزيو لازي راشا حماق زقبر تدر أنا هي بالله أب قبرش برا بأفريقيا متيوم يحجز له مسكالة هجرات تنهجرات دما ويل كم يقولوا مالو وصلنا تيلو ممكن تقوليا تنهجرات نيروبان نفرنسا نيروبان وصيلهم نعتاتهم يوم تسوى مالو دايم زبل زلوس كأفريقيا عندنا غرس رزقونه ببروباغندا ناي راشا سلزة عوريهم بري إحنا هنا توم حاليتنا توم يعتبر لنا زلا the same people in أفريقيا دكتها دسق بوازنا برو لو مدما أبزخونا ماش نتسألين باريا أبينا بلوز عرفوا سات بلاي سات قمت بلاي قبلكم يلا أوروبيين يمكن كسب لومي أب نفسه كف عمد أب ستاديومات نسألمتي هبيز بلوز الله ስለዚህ ትዝገበሩ ቀደም ጥራ ክሳብ ሕጂ እውን ኣብ ልዕሊ ኣፍሪቃ ዘለዎም ስእሊ ኣይተቐየረ ኣፍሪቃ ግራቶም ስለ ዝመስሎም ዘሎ ሕጂ እውን ራሻ ኣትያ ቻይና ኣትያ ኢሎም ከግርዑ ዘልዩ ዘሎ ስለዚ ራሻ ብፍሉይ ንኣፍሪቃ ዝበደሉ ተየለን ኣብ ኤሮጳ ተኾነ ድማ ነቲ ስታቢሊቲ ነቲ ርግኣት ነቲ ሰላም ትኸእሉ ዘለኹም በዓልኩም ኢኹም ሰላም ከተምፅኡ ትኽእሉ ነይርኩም ኢኹም And I think that's a good thing, frankly, because I don't think we really want to go to war with Russia, despite our foolish statements and policy positions. Now, that doesn't mean it still couldn't happen. I mean, I've been wrong before, but I think this is not likely to be the case. I think there's something else going on, though, that's far more important, and that is that the Europeans themselves want to step back from this. So support for this policy is eroding rapidly. It's very clear that the Germans want nothing more to do with this, despite what Mrs. Baerbock may say, or other members of the Schultz government. He's on very shaky ground. The Russians know this, and I think they would welcome change in the Berlin government, which is probably. እንታይ ዝብል ዘሎ እቲ ኩናት ገለገለ ከም በዓል እዚኣ ናይ ዴንማርክ ዝኾና ብጣዕሚ ይጥቀማሉ ኣለዋ ምናልባት ኣብ ስልጣና ንመፅንሒ እውን ተጠቂማትሉ ትህሉ ትኽእል እያ እቲ ኣገዳሲ ግን ህዝቢ ኤሮፓ ነዚ ኩናት ይደልየ የለን that's for sure ጀርመን ደጊሞም ደጋጊሞም እዚ ኩናት እዚ ጠጠው ክብል ከም ዘለዎ ብድምፂ ናቶም ብተደጋጋሚ ነቶም መራሕቲ ቤላ ገይሮም የስምዕዎም ኣሎ ፈረንሳ ከም ኢሉ ጣልያን ከም ኢሉ ዓዲ እንግሊዝ ከም ኢሉ ባት እቶም መራሕቲ ናይ ዓዲ እንግሊዝ ነቲ ህዝቢ ዝበሎ ዘይኮነ ናቶም ዕላማ ስለ ዘለዎም ብድሕሪ መጋረጃ ዘመሓደርሱ ስለ ዝኾነ ዘብሎም ዘሎ እንግሊዝ ስቲል ኣብቲ ኩናት ኣላ ኣሜሪካ ንሪኦ ኣለና ዶናልድ ትራምፕ ክመፅእ ይበሃል ኣሎ ስለምንታይ ነቲ ኩናት ጠጠው ክብል ስለ ዝድለ ዘሎ ስለዚ ድሌት ናይ ህዝቢ ኣሎ እዩ ድሌት ናይ ህዝቢ ግን ኩሉ ግዜ ምስ ተረግፀ እዩ ኣብ ኣሜሪካ ብርኡይ እቶም ፖለቲከኛታት ንህዝቢ ንዓና ይውክሉን እዮም ዝብል ድምፂ ናይ ህዝቢ ኣሎ ስለዚ እዚ ኩናት እዚ ጠጠው ንኽብል ህዝቢ ኤሮፓ ይደሊ ኣሎ ኣነ እውን ኤሮፓዊ ስለ ዝኾንኩ ዜግነት ናይ ኤሮፓ ዘለኒ ኦፍኮርስ ኣነ ካል ናይ ኤሮፓ ሕብረት ኣይኮናን ስዊስ ኦልሬዲ መንገዳ ትጨርማላ ኣፀቢቓ ክትእለ ትፍትን ኣላ ኣብዚ ጉዳይ እዚ ምክንያቱ እቲ ኢሊት ናይ ስዊስ እውን እንታይ ክገብር ይፍትን ኣሎ ምስ ናይ ኤሮፓ ኢሊት ክተሓባበር ይፍትን ኣሎ ህዝቢ ስዊስ ግን ብፍፁም እዚ ክንቅበሎ ይንኽእል ኢና እናበለ ካብቲ ናይ ኤሮፓ ኢሊት ኣካይዳ እቲ መጀመርያ ነታ ስዊስ ዝገበርዋ ጎል ኢትዮም ማንድዮም ካብኡ ንክወፁ ይፍትኑ ኣለዉ ስዊስ ቀሊል ክኸውን ኣይኮነን እቲ ኢሊት ናይ ስዊስ እውን ካብቲ ናይ ኤሮፓ ኢሊት ዝፍለ ኣተሓሳስባን ኣካይዳን ረብሓን ስለ ዘይብሉ ስለዚ ኣብቲ ኔቶ ክኣቱ ዝደሊ እውን ኣሎ እቲ ህዝቢ ስለ ዘይፍቅረሉ ዘሎ እምበር በቲ ኮይኑ በቲ ተስፋ ንገብር እዚ ኩነታት እዚ ብሰላም ክውዳእ
ገለ ኢሉ ድማ ናብ ሰላም መንገዲ ክቕየር ዶናልድ ትራምፕ መፅኡ ድማ ናብ ሰላም ክመልሶ ዓለምና ሰላም እያ ትደሊ ካብ ሰላም መቕሰብ ዘሎ ኩናት ወዲ ኩናት ነቶም ኣፅዋር ዘፍሪ ጥራይ ከርብሕ ዝኽእል ንዝበፅሕ ህዝቢ ረብሓ የብሉን ናይ ሎም ኣርእስቲ ኣብዚ ክንውዲና ፕሊስ ላይክ ግበሩ ሰፖርት ግበሩ ደገፍኩም ኣይተቋርፁ ናትኩም ደገፍ ድማ ልዑል ኣገዳስነት ኣለዎ ናበልኩ ናይ ሎም ኣርእስቲ በዚያ ክንዛዝ ኣብዚ እዋን እዚ ብዙሓት ባንክታት ኣብ ኣሜሪካ ኣብ ኤውሮጳ ኣብ ካልእ ኩርናዕ ናይ ዓለም ይጥፍሹን ባንክራፕት ይኾኑን ኣለዉ ስለዚ ገንዘብና ኣብ ሓደ ባንክ ዘይኮነ ኣብ ዝተፈላለዩ ባንክታት ከነሰጋግሮ ይመሕፅነኩም ካልኣይ ገንዘብካ ኣብ ባንክ ወላ ብዙሕ ግበሮ ዳ እምበር ኣብኡ ኮፍ ብምባል ጥቕሚ የብሉን ስለዚ ኣብ ዝተፈላለዩ ኣሰት ክላስስ ኣብ ብርክታት ኣብ ክሪፕቶ ኣብ ካልኦት ዓይነት ከም በዓል ወርቂ እውን ኢንቨስት ክንገብሮ ክንክእል ኣለና ዳይቨርሲፊኬሽን ስለ ዘድልየና ሳልሳይ ድማ ቴክኖሎጂ እናተቐየረ ክኸይድ ከሎ ንሕና ማዕርዩ ክንስጉም ክንመሃርን ክንፈልጦን ክንብገስ ኣለና ብዙሕ ዕድላት ድማ ክኸፈቱ እዮም ንጠቀመሎም ንዑ ክሕግዝ ዝኽእል ኮርሳት ኣለና ፕሊስ ተጠቐምሉ